إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. ተፍሲር ሱረት ኣልካህፍ መበል 26 ክፋል ክንቅጽል ኢና። ዝሓለፈ ክፋል ኣብ 25 ብዛዕባ ኣያ 50 ገሊጽና ማለት እዩ። እሳ ከኣ ኣላህ ስብሓነ ወተዓላ እንታይ ኢሉ? أعوذ بالله من الشيطان الرجيم. وإذ قلنا للملائكة اسجدوا لآدم فسجدوا إلا إبليس كان من الجن ففسق عن أمر ربه أفتتخذونه وذريته أولياء من دوني وهم لكم عدو بئس للظالمين بدلا. ተገሊጽና ማለት እዩ። እቲ መጀመርያ ብዛዕባ መላኢካ፣ ብዛዕባ እቲ ስጁድ እንታይ ዓይነት ኣሰጋግዳ ምዃኑ፣ ብዛዕባ ኣደም ገሊጽና ማለት እዩ። ሕጂ ኸኣ እቲ ቀጻሊ ኣያ ኩሎም ተኣዚዞም ማለት እዮም። መላኢካ ስገዱ ተባሂሎም፣ وإذ قلنا للملائكة اسجدوا لآدم፣ ኩላቶም ስገዱሉ፣ ሰላት ተሕያ ድዩ ከምዚ ናይ ሰላት ክኸውን ከም ናይ ረቢ ምስጋድ ዘይኮነሲ ከም ናይ ሰላምታ ማለት እዩ ዝበሉ ዑለማ ኣለዉ። ገሊኦም ከኣ እንድሕር ናይ ብሓቂ ስጁድ ኮይኑ ከኣ ልክዕ ከምቲ ናይ ሰይድና ኢብራሂም ንወዱ ክሓርዶ ኢሉ ዝነበረ፣ مع إنه ውላዱ እዩ፣ ኣይፍቀድን እዩ ውላድካ ክትሓርድ፣ ላኪን ረቢ ተእዛዝ እንድሕር ኮይንዎ፣ እንድሕር ረቢ ዝበሎ ኮይኑሲ ኣብቲ እዋንቲ ተእዛዝ ምግባር ጣዓ ማለት እዩ እምበረይ ዒስያን ኣይኮነን። ስለዚ في كلتا الحالتين ኣብ ክልቲኡ ማለት እዩ፣ ገሊጽና ከኣ። ከምኡ ድማ ብዛዕባ መላኢካ ካበይ ከም ተኸለቁ፣ ጅኒ ካበይ ከም ተኸለቁ፣ ደቂ ሰባት ከኣ ካብ ምንታይ ከም ተኸለቕና ገሊጽና ማለት እዩ። ሕጂ ንቕጽል ብዛዕባ فسجدوا ዝብል ማለት እዩ። فسجدوا امتثالا لأمر الله إلا إبليس። ሕጂ ሰጊዶም ኩላቶም ማለት እዮም። እቶም መላኢካ ስገዱ ተባሂሎም ንመን? ንኣደም፣ ወዲ ሰብ ዝኸለቆ ረቢ ብኢዱ ማለት እዩ። ከምቲ ዝበልናዮ ኣላህ ስብሓነ ወተዓላ ሰለስተ ነገራት ብኢዱ ገይርዎ ኢልና። كلها كانت بيد الله። ሰለስተ ነገር ከምዚ ኣህለል ዕልም ዝበልዎ ንኣደም ብኢዱ ኸሊቕዎ ማለት እዩ። ተውራት ብኢዱ ጽሒፍዎ። እዚ ሰለስተ፣ ክልተ ነገር ማለት እዩ። ያዕኒ ኣላህ ስብሓነ ወተዓላ ሲ ዝኸለቐ ነገር ኩሉ ነገር ብጀካ ሰለስተ ነገር ባዕሉ ዝገበሮ ነገር፣ ንወዲ ሰብ ባዕሉ ብኢዱ ኸሊቕዎ፣ ንጀና ባዕሉ ኸሊቕዋ፣ ደሓር ከኣ ተውራት ብኢዱ ጽሒፍዎ ረብል ዓለሚን ኢሎም ዑለማእ ገሊጾምልና ማለት እዮም። ስለዚ فسجدوا ኩላቶም ምስ ሰገዱ ማለት እዮም፣ امتثالا لأمر الله በቲ ተእዛዝ ናይ ረቢ ማለት እዩ። إلا إبليس፣ ኢብሊስ ኣብዩ ማለት እዩ፣ ሸይጣን ማለት እዩ። لم يسجد، وإبليس هو الشيطان ولم يسجد، بين الله سبب ذلك في قوله። ምኽንያቱ ከኣ ጠብዓን ነጊሩና ኣላህ ስብሓነ ወተዓላ ንምንታይ እዩ ዘይመስገዲኡ ማለት እዩ። لأنه ተእዛዝ ኣይገበረን ማለት እዩ። ጠብዓን ኢብሊስ ከኣ ወይ ሸይጣን كان من الجن ኢሉና ኣብ ካልእ ኣያ ማለት እዩ። كان من الجن، فالجملة استثنائية لبيان حال إبليس أنه كان من الجن، أي هذا من هذا الصنف، وإلا فهو أبوهم يعني። ስለዚ ኢብሊስ ሲ ካብ ጅኒ ከም ዝነበረ ይገልጽ እዚ ኣያ እዚ ማለት እዩ። ስለዚ ሸይጣን ከኣ ኣቦኦም ይኸውን ኣሎ ማለት እዩ። እንታይ ኮይኑ ኣሎ ረብል ዓለሚን ኢሉና? ففسق عن أمر ربه، أي خرج عن طاعة الله تعالى في أمره። ካብቲ ናይ ረቢ ተእዛዝ ወፂኡ ፋስቕ ኮይኑ ማለት እዩ። وأصل الفسوق الخروج። ፍሱቕ ማለት ከኣኒ ምውፃእ ማለት እዩ። ሓደ ሰብ ፋስቕ ክበሃል ከሎ ብኸምኡ እዩ፣ ያዕኒ ዝወፀ፣ ካብቲ ግቡእ ዝወፀ ማለት እዩ። ፍሱቕ፣ وأصل الفسوق الخروج، ومنه قولهم فسقت التمرة إذا انفرجت وانفتحت። እታ ተምርሲ فسقت ይበሃል ብሉቓ ዓረብያ፣ ብቋንቋ ማለት እዩ። ወፅያ ማለት እዩ። እንድሕር ወፅያ እታ ተምሪ፣ التمرة إذا انفرجت وانفتحت፣ ተተኸፊታሲ فسقت ትበሃል ማለት እዩ። ስለዚ ቋንቋ ዓረብኛ ኣብ ዝተፈላለየ ጁምላ ወይ ኣብ ዝተፈላለየ ሰንተንስ ዝተፈላለየ ማዕና ይህብ ማለት እዩ። فإذا قال قائل፣ ድሕር ሓደ ሰብ ኢሉ ማለት ኢሉ፣ إن ظاهر القرآن أن إبليس كان من الملائكة፣ ያዕኒ ክትሪኦ ከለኻ ሲ ኢብሊስ ሲ ካብቶም መላኢካ እዩ ነይሩ ክመስል። ብዙሓት ንሕና ቆልዑት ከለና መላኢካ ነይሩ ወፂኡ ኢና ተማሂርና ከማነይ። فالجواب ኢሉ لا، ليس ظاهر القرآن لأنه قال إلا إبليس። ቁርኣን ከምኡ ኣይኮነን። እንታይ ደኣ لأن ቁርኣን ኢሉ إلا إبليس፣ ብጀካ ኢብሊስ ኩሎም ሰጊዶም ኢሉና። ثم ذكر أنه كان من الجن። ኣብ ካልእ ኣያ ከኣ እዚ ኢብሊስ ዝበሃል ካብ ጅን ከም ዝነበረ ነጊሩና ቁርኣን። ስለዚ መላኢካ ኣይኮነን። لأنه መላኢካ ማዕስያ ኣይገብሩን እዮም፣ ተኣዘዝዎ ጥራይ እዮም ዝገብሩ። نعم، القرآن يدل على أن الأمر توجه إلى إبليس كما توجه إلى الملائكة። እቲ ትእዛዝሲ ቁርኣን ክገልጸልና ከሎ ንኹላቶም እንታይ እዮም ተባሂሎም? يعني وإذ قلنا للملائكة اسجدوا لآدم فسجدوا إلا إبليس። ንኹሎም ተኣዚዞም፣ ምኽንያቱ ሕጂ መላኢካ እዩ ማለት እዩ። لأنه وإذ قلنا للملائكة ስለ ዝበለ ረቢሲ፣ هل معناته ኢብሊስሲ መላኢካ ነይሩ ማለት እንድዩ እቲ ሕቶ? ላኪን ኣይኮነን ኢሉ ማለት እዩ። إلا إبليس ክብል ከሎ لأنه ቁርኣን ገሊጹልና ማለት እዩ። ኢብሊስ ካብ كان من الجن ኢሉና። نعم، القرآن يدل على أنه الأمر توجه إلى إبليس كما توجه إلى الملائكة። እቲ ትእዛዝሲ ንኢብሊስን ንሸይጣንን ንመላኢካን እዩ መጺኡ። ولكن لماذا؟ قال العلماء أنه كان أي إبليس يأتي إلى الملائكة ويجتمع إليهم، فوجه الخطاب إلى هذا المجتمع من الملائكة الذين خلقوا من النور ومن الشيطان الذي خلق من نار، فرجع الملائكة إلى أصلهم والشيطان إلى أصله، وهو الاستكبار والإيباء والمجادلة بالباطل، لأنه أبى واستكبر وجادل. ماذا قال الله؟ يعني እንታይ ኢሉ ረቢ ማለት እዩ? قال أنا خير፣ እንታይ ኢሉ ማለት እዩ? أنا خير منه ኢሉ። ስለዚ እንታይ እዩ ዝመልሰልና? ናይ ግድን እግሪ መንገድና ክንፈልጦ ዝግባኣና ሸይጣን መላኢካ ከም ዘይነበረ፣ እቲ ትእዛዝ ንኹሎም እዩ መጺእዎም። ምኽንያቱ ሸይጣን ናብቶም መላኢካ ይሕወስ ስለ ዝነበረ ንኹሎም እቲ ትእዛዝ መጺእዎም። ግን ኣብ ካልእ ኣያ ድማ ሸይጣን ካብ ጅኒ ከም ተኸለቐ ኣላህ ስብሓን ወተዓላ ገሊጹልና ማለት እዩ። ድሕሪኡ ኩሎም ተኣዚዞም ሕራይ ኢሎም፣ እቶም መላኢካ ሰጊዶምሉ ንኣደም ማለት እዮም። ስጁድ ተሕያ ድዩ? ስጁድ ከምቲ ረቢ ዝኣዘዞም ማለት እዩ። ኩሎም ሕራይ ኢሎም፣ إلا إبليس أبى واستكبر ማለት እዩ። ኣብዩ ተኸቢሩ። ንምንታይ እንታይ ኢሉ ማለት እዩ? أنا خير منه፣ ኣነ ካብኡ ዝሓሽኩ እየ ኢሉ። ልክዕ ከምዚ ብዙሕ ሰብ ዝብል ማለት እዩ፣ ኣነ ካብኡ ዝሓሽኩ እየ ኢሉ ማለት እዩ። ኣብ ሱረት ኣልኣዕራፍ ኣያ 12፣ كيف تأمرني أن أسجد لواحد أنا خير منه። ስለዚስ ከመይ ገይረ ኣነ ካብኡ ዝሓሽኩስ ንዑ ዝሰግደሉ ስገደሉ ትብለኒ ኢሉ ተቃዊሙ ሃሊኩ ማለት እዩ። ثم علل بعلة هي عليه قال። ሕጂ እቲ ዒላ ናሃቱ ወይ እቲ ሰበቡ እቲ ምኽንያቱ እንታይ ኢሉ ማለት እዩ? خلقتني من نار وخلقته من طين። ስለዚ መላኢካ ከም ዘይኮነ ንፈልጥ ኣለና ኣብዚ ማለት እዩ። ንምንታይ? መላኢካ ካብ ኑር ከም ተኸለቁ ሓዲስ እውን ገሊጹልና ማለት እዩ። ከምቲ ረሱል ሰለላሁ ዐለይሂ ወሰለም ዝገለጸልና ሓዲስ ዝነገረና ማለት እዩ። ቅድም ኢልና ዝገለጽናዮ፣ جاء في حديث محاجة آدم لموسى عليه السلام أن آدم قال لموسى أنت موسى اصطفاك الله بكلامه وخط لك بيده ኢልዎ ማለት እዩ። ወኣብ ካልእ ሓዲስ ከኣኒ እኑ ኢሉና ረሱል ሰለላሁ ዐለይሂ ወሰለም መላኢካ ካብ ኑር ተኸሊቆም ወበኒ ኣደም ካብ ጢን ተኸሊቁ ወጅን ከኣ ካብ ሓዊ ተኸሊቆም፣ ያኒ ከምዚ ሸራራ ጫፍ ናይ ሓዊ ማለት እዩ ተኸሊቆም ማለት እዩ። ስለዚ እሱ ንባዕሉ ሲ ከምኡ ኢሉ ገሊጹ ማለት እዩ። خلقتني من نار وخلقته من طين أنا خير منه፣ ኣነ ካብኡ ዝሓሽኩ እየ፣ ንዓይ ካብ ሓዊ ኸሊቅካኒ ንዕኡ ድማ ካብ ጭቃ ኸሊቅካዮ፣ ካብ ሓመድ ኸሊቅካዮ። وهذا عليه፣ ንዕኡ እዚ ማለት እዩ ናሃቱ ታዕሊል ማለት እዩ። فإن المخلوق من الطين أحسن من المخلوق من النار، يعني وهذا عليه فإن المخلوق من الطين أحسن من المخلوق من النار، المخلوق من النار خلق من نار محرقة ملتهبة، فهي علامة الطيش، تجد اللهب فيها يروح يمينا وشمالا، ما لها قاعدة مستقرة. ولقد ذكر ابن القيم رحمه الله في كتابه إغاثة اللهفان فروقا كثيرة بين الطين وبين النار. يعني سبحان الله. ثم على فرض أنه خلق من نار وكان خيرا من آدم، أليس الأجدر به أن يمتثل أمر الخالق؟ بلى، لكنه أبى واستكبر. ሕጂ ንዓይሲ ካብ ሓዊ ኢኻ ኸሊቅካኒ፣ ንዕኡ ካብ ጭቃ ኸሊቅካዮ ክብል እንከሎ፣ ንሱ እቲ ዝበለጸ ካብ ሓዊ እዩ ርእይዎ ማለት እዩ። وهذا يعني فإن هذا عليه فإن المخلوق من الطين أحسن። ምኽንያቱ እዚ ንዕኡ ኣንጻር ዘርእዮ ማለት እዩ። እቲ ካብ ጭቃ ተኸለቐ ይሓይሽ ካብ ሓዊ ተኸለቐ። ንምንታይ? ካብ ሓዊ ተቐለ ኣወላን ሓዊ መቃጸሊ እዩ። ሓዊ እንድሕር ኮይኑ ውዒ እዩ። ናፍትን ናፍትን የማንን ጸጋምን ይብል ማለት እዩ። ቃዒዳ የብሉን፣ ያዕኒ ኣሳስ የብሉን፣ ግራውንድ የብሉን። ወሊዛሊክ እብኑል ቀይም ዘኪሩ ማለት እዩ ኣብ መፅሓፉ ኢጋተቱል ለህፋን ዝበሃል መፅሓፍ፣ ፍልልይ ኣብ ሓውን ኣብ ጭቃን ዘሎ ፍልልይ ማለት እዩ ገይሩ። ፈረድ ኣነ ኸልቅ ምን ናር ወካነ ኸልቀን። ሕጂ ንሱ ወላ ይኹን ደኣ እምበረይ ካብ ሓዊ ተኸሊቁ ሓቀኛ ተኾይኑ ሲ እንታይ ካብ ረቢ ተእዛዝ ዘውፅኦ ኣለዎ? ያኒ ካብ ኣደም ኣነ ዝሓሽኩ እየ ዝብል ተኾይኑ ሲ ክእዘዝ ነይርዎ ብሓፂሩ። ላኪን ብኣንፃር ኮይኑ ማለት እዩ ኣብዩ ተኸቢሩ። ወሊዛሊክ እቲ ንኣብነት ሕጂ ሰብ ውዒ ክበሃል ከሎ፣ ሰብ ክረኣይ ከሎ ከማን እዚ ደኣ ሸይጣን እንዲ ይበሃል። ክላ እቲ ሸይጣን ቆልዓ ወይ እቲ ሸይጣን ሰብ ወይ ይበሃል። ንምንታይ? እቲ ሲፋት ጠባይ ናሃቱ ናይ ሽጥንና ኣለዎ ማለት እዩ። ዋዒ ኣለዎ። ሸይጣን ክበሃል ከሎ ዋዒ ኣለዎ፣ ካብ ሓዊ ተኸሊቑ ማለት እዩ። ቃል ኣላህ ዓዘ ወጀል ለማ በየነ ሓል ሸይጣን፣ ያኒ ናይ ሸይጣን ዓይነት ምስ ነገረና ረብል ዓለሚን እንታይ ኢሉና ማለት እዩ? ንዓና ገሊጹልና። ምኽንያቱ ከየታልለና፣ ደድሕሪኡ ከይንኽተል፣ ከምቶም ነቦናን ነዴናን ኣደምን ሓዋን ዘስሓቶም ከየስሕተና ማለት እዩ። እንታይ ኢሉና ረቢ? ኣፈተተኺዙነሁ ወዙርየተሁ ኣውልያእ ሚን ዱኒ ወሁም ለኩም ዓድው ብእሰ ልዛሊሚነ በደላ። ረብል ዓለሚን ሲ እዚ ሸይጣንን ናሃቱ ዘርእን ንዕኡ ተኸቲልኩም ትኸዱ ጸላኢኹም እንዳሃለወ፣ ያኒ ንረቢ ገዲፍኩም ማለት እዩ። ያኒ ሕማቕ ምርጫ መሪጽኩም፣ ረብል ዓለሚን መሪጽኩም ኢሉና ማለት እዩ። ብእሰ ልዛሊሚነ በደላ። በደል ረቢ ሲ ሸይጣን ክንክተል ከለና ሕማቕ በቃ፣ ስብሓንላህ። ዛሊሚን ንሕና ከዓ ንኸውን ማለት ኢና፣ ወልዕያዙ ብላህ ሸይጣን ተተኸቲልና ማለት እዩ። ኣፈተተኺዙነሁ፣ ያኒ ኣልኺጣብ የዑድ ሊመን እተኸዘ ኢብሊስ ወذርየተሁ ኣውልያእ ሚን ዱንላህ ፈዓበዱ ሸይጣን ወተረኩ ዒባደት ራሕማን። ያኒ እዚ ኣፈተተኺዙነሁ ዝብል ዘሎ ነቶም ኢማንኛታት ኣይኮነን። ነስኣሉላህ ኣልዓፍወ ወልዓፍያ። ነቶም ረቢ ገዲፎም መንገዲ ሸይጣን ዝኸዱ፣ ናቶም ወሊ ዝገበርዎ፣ ናይ ኩሉ ሕማቕ ስርሖም ናይ ሸይጣን ዝኾነ ማለት እዩ። ወተረኩ ዒባደት ራሕማን፣ ረቢ ከይግዝኡ ከዓ ገዲፎም። ቀብሪ ድዮም ዝኣምኑ፣ ሽርኪ ድዮም ዝገብሩ፣ ገለ ድዮም ዝገብሩ፣ ኩፋር ድዮም፣ እዚኦም ኩሎም ማለት እዮም መንገዲ ሸይጣን መሪጾም። ሕጂ ረቢ እንታይ ኢሉ ማለት እዩ? ያኒ መንገዲ ረቢ ገዲፍኩምስ መንገዲ ሸይጣን ትመርጹ እምበር ደሓንጎል ኣለኩም ዓይነት ዘዘራርባ ማለት እዩ። ያኒ ስብሓንላህ ከመይ ጌርኩም ከምኡ ትገብሩ? ለኣኑ ኣላህ ስብሓን ወተዓላ ቀጺሉ እንታይ ኢሉና? ኣለም ኣዐህድ ኢለይኩም ያ በኒ ኣደም ኣላ ተዕቡዱ ሸይጣን ኢነሁ ለኩም ዓድውን ሙቢን ወኣን ዕቡዱኒ ሃዛ ሲራጡ ሙስተቂም። ኣብ ሱረት ያሲን 60 ስጋብ 61። ያኒ ኣነ ዝገርመኒ ኣብቲ ያሲን ዓዲ ዝቕርኦ ዓዲ፣ ኣብ ያሲን ዝቕርኦ ዓድታት፣ ያኒ ኣብ ተፈላለየ ኩነታት ያሲን ይጠቅም ኢሎም ዝቕርእዎ፣ ወፊ ነፍስ ልወቅት ከዓ ሽርክ ዝገብሩ ሲ፣ ያኒ ኣላህ ስብሓን ወተዓላ ኣብዚ ገሊጹልና፣ ኣለም ኣዐህድ ኢለይኩም ያ በኒ ኣደም ኣላ ተዕቡዱ ሸይጣን፣ ሸይጣን ኣይትገዝእዎ፣ ናይ ሸይጣን መንገዲ ኣይትኺዱ እንዳበልኩኹም፣ ኢነሁ ለኩም ዓድውን ሙቢን፣ ያኒ ብጣዕሚ ጸላኢኹም፣ ዘለኣለም ጸላኢኹም እዩ ሸይጣንን ዘርኡን ማለት እዩ። ወኣን ዕቡዱኒ፣ ንዓይ ተገዝኡኒ፣ ንዓይ ተኸተሉኒ፣ ንዓይ ናተይ ባርያታት ኩኑ ኢሉና ረቢ። ሃዛ ሲራጡ ሙስተቂም፣ እዚ ከዓ እቲ ዝበለጸ መንገዲ እዩ፣ እሱ እቲ ሓቀኛ መንገዲ እዩ። ኣብ ሱረት ያሲን፣ ያኒ ያሲን ኣብ ለይትን ቀትርን እንዳቐርኡ ሲ ከመይ ገይሮም ሽርክ ይገብሩ? ስብሓንላህ። ቀውሊሂ ወذርየተሁ ኣይ መን ውሊደ ሚንሁ። سئل بعض السلف، سأله ناس من المتعمقين فقالوا: هل للشيطان زوجة؟ قال: إني لم أحضر العقد، وهذا السؤال لا داعي له. نحن نؤمن بأن له ذرية، أما من زوجته أو من غير زوجة ما ندري، أليس الله قد خلق حواء من آدم؟ بلى، فيجوز أن الله خلق ذرية إبليس منه كما خلق حواء من آدم. ያኒ ስብሓንላህ እንታይ ኢሉ ማለት እዩ? ወذርየተሁ ዝበለና ሲ ገሊኦም ያኒ ኣዕሚቖም ዝሓቱ ሰባት ሓቲቶም ማለት እዮም፣ ካብ ቀደም ኣትሒዞም ኢሎም ሲ ወذርያ ስለ ዝበለና ረቢ ዘርኢ ኣለዎ ስለ ተባህለ ሲ፣ ምን ወለድ፣ መን ወለደ ሚንሁ፣ ያኒ መን ይወሊድሉ? ኣይ መን ወሊደ ሚንሁ። سئل بعض السلف، سأل ناس من المتعمقين فقالوا: هل للشيطان زوجة؟ ሰበይቲ ኣላቶ ድያ ሸይጣን ኢሎም ሓቲቶም። ኢልዎም፣ ካብዞም ሳሊሒን ማለት እዩ። ዓቕዲ ኣይወዓልኩን ኣነ ኢሉ፣ ናይ ሸይጣንን ናይ ሰበይቱ መርዑስ ኣይወዓልኩን ኢሉ። وهذا السؤال لا داعي له፣ እዚ ሕቶ እዚ ሲ ኣድላይ ኣይኮነን ኢሉ። نحن نؤمن፣ ንሕና ንኣምን ኢና ዘርኢ ከም ዘለዎ ማለት እዩ። ኣማ ሰበይቲ ኣላቶ ድያ የብሉን ግን ኣይንፈልጥን፣ ረቢ ዝፈልጥ። ንምንታይ? أليس الله خلق حواء من آدم؟ ያኒ ሓዋእ ሲ ካብ ኣደም ምሽ ፈጢርዋ ኢሎም። بلى፣ እወ ልክዕ ትኽክል። فيجوز أن الله خلق ذرية إبليس፣ ከማን ይኽእል እዩ ረቢ ልዓለሚን ዘርኢ ናይ ሸይጣን ሲ ካብ ሸይጣን ክኸልቆ ክእል እዩ። منه كما خلق حواء من آدم፣ ልክዕ ከምቲ ሓዋእ ካብ ኣደም ዝኸለቃ ማለት እዩ። ወኣደም ከዓ ካብ ጭቃ ኸሊቕዎ፣ ያኒ ኩሉ ኣላህ ስብሓን ወተዓላ ይከኣሎ ማለት እዩ። ስለዚ ሓንሳእ ሓንሳእ እቲ ዝሓትት ሰብሲ፣ ያኒ ኣብ ዘይ ዝሕትት ይሓትት ማለት እዩ። وهذه المسائل مسائل الغيب፣ ያኒ ገይብያት ስለ ዝኾነት፣ ብጀካ ረቢ ዝፈልጦ ስለ ዘየለ፣ ኤግዛክት ከመይ ከም ዝኾነ፣ لا ينبغي للإنسان أن يورد عليها شيئا يزيد على ما جاء في النص። ካብቲ ቁርኣንን ሱናን ዝመጸ ንላዕሊ ስኢልካ ምምርማርሲ፣ ብሕልፊ በዚ ናይ ገይብ ዝኾነ ማለት እዩ፣ ኣድላይ ኣይኮነን። ንምንታይ? ኣብ ዘይኮነ ሙስተንቃዕ ክንኣቱ ንኽእል ኢና። ሸይጣን የወስውሰካ፣ መጠረሽትኡ ከምዚ ዑለማእ ዝበልዎ፣ ይሓትት፣ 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 ሸይጣን ኣብ ምንታይ የብጽሖ? ንረቢ ከመን ኸሊቕዎ ኢሉ ሕቶ የምጸሉ ማለት እዩ። እዚ ኸኣ ኣድላይ ዘይኮነ ሕቶ ማለት እዩ። لأن هذه الأمور فوق مستوانا፣ ካብ መጠን ንላዕሊ፣ ካብ ሓንጎልና ንላዕሊ፣ ካብ ተፈጥሮና ንላዕሊ ስለ ዝኾነ ክርድአና ኣይክእልን እዩ። نحن نؤمن بأن لإبليس ذرية፣ ዙርያ ዘርኢ ከም ዘለዎ ሸይጣን ንኣምን። ولكن هل يلزمنا أن نؤمن بأن له زوجة؟ ሰበይቱ ኣላቶ ኢልና ግን ክንኣምን ኣለና? الجواب لا يلزمنا። ሸርዐን ግዴታ የብልናን። ሰበይቲ ኣላቶ እያ፣ ካብ ሰበይቱ እዩ ወሊድዎም እዞም ቆልዑ ኢልና፣ ናሃቱ ዘርኢ ኢልና ምእማን ኣየድልየናን እዩ። ከምቲ ረቢ ዝበለና ዙርያ ኣለዎ انتهينا፣ سمعنا وأطعنا ማለት እዩ። الجواب لا يلزمنا ኢሉ፣ أولياء من دوني፣ ሕጂ أفتتخذونه وذريته፣ ንዕኡን ንዘርኡንሲ أولياء من دوني ትጥቀምዎ፣ أي تتولونهم وتأخذون بأمرهم من دون الله፣ ንዕኦም ተኸቲልኩምሲ ናይቶም ሸያጢንን ዘርኡን ትእዛዝ ትቕበሉ ናተይ ገዲፍኩም ኢሉ ረብል ዓለሚን። وهم لكم عدو፣ እሞ ጸላእትኹም እንዳሃለዉ። هذا محط الإنكار፣ ያኒ ኣላህ ስብሓን ወተዓላ ብኢንካር ገይሩ እዩ ዝገልጸና ዘሎ። يعني كيف تتخذون هؤلاء أولياء وهم لكم أعداء፣ ያኒ ጸላኢኻሲ ከመይ ጌርካ ፈታዊኻ ትገብሮ? ረቢ ይብለና ኣሎ፣ ሸይጣን ጸላኢኹም እዩ፣ ከስሕተኩም እዩ፣ ኣብ ጀሃነም ክእትወኩም እዩ፣ ከውስውሰኩም እዩ፣ من الجنة والناس ኢሉ እዚ ኩሉ ጠንቂቑና እንዳሃለወሲ፣ ንሕና ናሃቱ ትእዛዝ ሰሚዕና ክንከይድ ከለና፣ ናይ ረቢ ገዲፍና ክንከይድ ከለና፣ እዚስ ዕሽነት ኣይኮነን? هذا من السفه ኢሉ። ፍዕለን ዕሽነት እዩ። ብኣና ሰፊህ ማለት ዓሻ ክኸውን ይኽእል እዩ። ሰፊህ ያኒ ሓንጎሉ ዘይጠቅም ማለት እዩ። ونقص العقل፣ ሓንጎሉ ዝነቐሰ ፍዕለን። ونقص التصرف፣ ተሰሩፍ ክስረፍ ዘይኽእል፣ أن يتخذ الإنسان عدوه وليا። ያኒ ሓደ ሰብሲ ጸላኢኡ ኣብ ኣዱንያ እኮ፣ ኣብ ኣዱንያ ጸላኢኻ ግልጽ ኢልካ ክትርእዮ ኣይትኽእልን። ከማኻ ወዲ ሰብ፣ ወላ መን ይኹን፣ ወላ መሓዛኻ ይንበር፣ ወላ ሓውኻ ነይሩ ይኹን፣ ወላ ወዲ ሓትነኻ ይኹን፣ ወላ ገለ ጸላኢኻ ምዃኑ እንድሕር ፈሊጥካዮ ደስ ኣይብለካን ክትሪኦ። ግዴታ ኮይኑካ፣ صلة الرحم ተኾይኑካ ግዴታ ዋጅብ ትገብር ማለት እምበር፣ ብሓቂ ብልብኻ ኣይትፈትዎን ኢኻ። ጸላኢኻ እዩ ማለት እዩ። ለኣኑ ጽቡቕ ኣይምነየልካን እዩ። ሕማቕ ይምነልካ ትፈልጥ ኢኻ። ሕማቕ ይዛረብ ብኣኻ፣ ይሕስደካ፣ ብጽቡቕ ኣየልዕለካን። ስለዚ ጸላኢኻ እዩ ማለት እዩ። ኸይሪ ኣይምነየልካን። ተሓጒስካ ክርእየካ ኣይደልን። ጥራይ ተባሳጭኻ ክርእየካ ዝደሊ። እዚ ጸላኢኻ እዩ ማለት እዩ። ወይ ድማ ኣንጻር ዲንካ ኮይኑ ሰብ ድማ በርዱ ከምኡ ኢሉ ጸላኢኻ ክኸውን ይኽእል። ከመይ ጌርካ ትፈትዎ እዚ? ከመይ ጌርካ ንዕኡ ወሊ ትገብሮ? ያኒ ከም ታእሽሙኻ ትእዛዙ ትቕበል ማለት እዩ። እዚ من السفه እዩ። ولذلك ንሕና ኸኣ ረቢ ገዲፍና ናይ ሸይጣን መንገዲ ተኸቲልና ንሸይጣን ክንሰምዕ ከለና እዚ ሰፋህ ወዕሽነት ወድንቁርና ወሓንጎልካ ዘይምስራሕ ማለት እዩ። ንምንታይ? ሸይጣን ናብ ሓዊ ከእትወና እዩ። ስለዚ ንምንታይ ሸይጣን ተኸቲልናዮ ንኸይድ? ረቢ ተኸቲልና ተንኸይድ ኣይምሓሸናን ነይሩ? ለኣኑ መንገዲ ረቢ ምኻድ እዩ እቲ ሓቂ መንገዲ ዝኸውን ማለት እዩ። ኣላህ ስብሓን ወተዓላ ድሕሪኡ እንታይ ኢሉና? ነቶም ዝቐየርዎ ማለት እዮም፣ ነቲ ከክንዲ መንገዲ ረቢ ገዲፎም ከክንዲ ንመንገዲ ሸይጣን ዝኸዱ፣ ንዓእቶም እንታይ ኢልዎም? بئس للظالمين بدلا، أي بئس هذا البدل بدل لهم وما هو البدل خير። ያኒ ከክንዱ ኢሎም ዝገበርዎ ሲ ሕማቕ ከክንዱ ዝገበርዎ፣ ያኒ ዝሕዝኑ እዮም ማለት እዮም። الجواب أن يتخذوا الله وليا لا للشيطان። እቲ ቀንዲ እንታይ ክኸውን ነይርዎ? ንረቢ እዮም ወሊ ክገብርዎ ነይሮም፣ ንረቢ እዮም ክግዝእዎ ነይርዎም እምበር ንሸይጣን ክኸውን ኣይነበሮን ማለት እዩ። وقوله للظالمين ከኣ بئس للظالمين بدلا، يعني أن نقول بأنها بمعنى الكافرين، لأنهم هم الذين اتخذوا الشيطان وذريته أولياء على وجه الإطلاق። ያኒ ብሓፈሽኡ ማለት እዩ፣ እቶም ዛሊሚን፣ እቶም ኩፋር እዮም ማለት፣ እሳቶም እዮም መንገዲ ሸይጣን ተኸቲሎም ዝኸዱ፣ ንረቢ ዘይኣምኑ፣ ረቢ የለን ዝብሉ ማለት እዮም። ወላ ረቢ ኣሎ እንዳበሉ ድማ ካልእ ነገር ዝጥቀሙ ማለት እዮም። ኩፋር እዚኦም ካፊሪን እዮም። እስልምና ዘይቀበሉ ካፊሪን እዮም። ويمكن أن نقول إنها تعم الكافرين፣ ብሓፈሽኡ ድማ ትከውን ትኽእል እያ። ومن كان ظلمهم دون ظلم الكفر፣ መሊሶም ከኣ ዛሊሚን ኮይኖም ካብቲ ትሕቲ ዙልሚ ዘሎ ድማ ክኾኑ ይኽእሉ እዮም። فإن لهم من ولاية الشيطان بقدر ما أعرضوا به عن ولاية الرحمن። ኩሉማ ናብ ሸይጣን ይቐርቡ ኮይኖም፣ ኩሉማ ናብ ረቢ ርሒቖም፣ ኩሉማ እዚኣቶም ዛሊሚን እዮም ዝበሃሉ ማለት እዮም። ንምንታይ? መንገዲ ሓቂ ገዲፎም፣ መንገዲ ራሕማን ገዲፎም፣ መንገዲ ኣላህ ስብሓን ወተዓላ ዓዘ ወጀል ገዲፎም፣ መንገዲ ሸይጣን ኢብሊስ፣ ያዕኒ ጸላኢኦም፣ ለይትን ቀትርን ዘይዓርፍ፣ ኣወስዊሱ ኩሉማ ኢማንካ ይጥንክር፣ ኩሉማ ይመጸካ ኣጸቢቑ ማለት እዩ። ሸይጣን እኮ ናብ ዝፈሰደ ኣይኸይድን እዩ። እንታይ የድልይዎ ናብ ዝፈሰደ ግዜኡ ዘጥፍእ፣ ፈቐድኡ ዝኸይድ ማለት እዩ። እንታይ እትይዎ? ናብቶም ኣህለል መስጊድ፣ ናብቶም ኣህለል ቁርኣን፣ ናብቶም ሳሊሒን ናብኦም ይጽጋዕ። ኣብ መንጎኦም ኣትዩ ክብትኖም፣ ከፈላልዮም፣ እዚ እከለ ከምዚ እንድዩ፣ እዚ እከለ እንዳበለ ነንሕድሕዱ ተስላማይ ከይሰማማዕ ዝገብሮ ዘሎ ሸይጣን እዩ። ወኢላ እቶም ካልኦት ደኣ ንሪኦም እንደለና ተሰማሚዖም ዝነብሩ። ማሻ ኣላህ፣ ያዕኒ ብጣዕሚ ይገርመካ ሓንሳእ ሓንሳእ ከመይ ገይሮም እዮም ንሳቶም እቲ መንገዲ ክኢሎምሉ ተስላማይ ዘይከኣሎ ትብል ማለት እዩ። ወሊዛሊክ፣ እዚኦም ዛሊሚን ይበሃሉ ማለት እዩ። ቀጺሉ ኣያ 51 ማለት እዩ፣ ما أشهدتهم خلق السماوات والأرض ولا خلق أنفسهم وما كنت متخذ المضلين عضدا ኢሉ ማለት እዩ ኣላህ ስብሓን ወተዓላ። وما كنت متخذ المضلين عضدا። قوله تعالى ما أشهدتهم خلق السماوات والأرض ማለት يعني أن هؤلاء الذين اتخذهم الناس أولياء من دون الله ليس لهم حق الكون بالتدبير، فالله عز وجل ما أشهدهم خلق السماوات والأرض، لأن السماوات والأرض مخلوقتان قبل الشياطين، ولا خلق أنفسهم، يعني ما أشهدت بعضهم خلق بعض، فكيف تتخذونهم أولياء وهم لا يشاركوا في الخلق ولا خلقوا ولا خلقوا شيئا بل ولا شاهدوه؟ وفي هذه الجملة دليل على أن كل من تكلم في شيء من أمر السماوات والأرض بدون دليل شرعي أو حسي فإنه لا يقبل قوله، فلو قال إن السماوات تكونت من كذا وكذا، أو الأرض تكونت من كذا، وبعضهم يقول الأرض قطعة من الشمس وما أشبه ذلك من الكلام الذي لا دليل على صحته. ሕጂ እንታይ ኢሉና ማለት እዩ ኣላህ ስብሓን ወተዓላ? وقوله ما أشهدتهم خلق السماوات والأرض፣ ረብል ዓለሚን ሲ፣ ያዕኒ ነዞም ተኸቲልኩሞም ትኸዱ ዘለኹም፣ ኣውልያእ ጌርኩሞም ትኸዱ ዘለኹም ሲ፣ ረብል ዓለሚን ሲ፣ ليس لهم حق الكون፣ ያዕኒ መሬት ኣይፈጠሩ፣ ሰማይ ኣይፈጠሩ፣ ምስ ረቢ ሓታ ከመይ ገይሩ ከም ዝኸለቆ ምስክር ኣይኮኑ፣ ኣይረኣዩ፣ ኣይነበሩ። ስለዚ እዚኦምስ ከመይ ጌርካ ኢኻ ንዖም ተኸቲልካዮም ትኸይድ? ሓታ ነንሕድሕዶም ከመይ ኢሎም ከም ተኸለቁ ከማነይ ዝፈልጥዎ ነገር፣ ولا خلق أنفسهم፣ ያዕኒ ما أشهدت بعضهم خلق بعض፣ ያዕኒ መላኢካ ክኽለቁ ከለዉ ሸያጢን ከመይ ኢሎም ተኸሊቖም ዝረኣይዎ ነገር የለን፣ ወይ እቲኦም ዝረኣይዎ ነገር ብልዓክስ የለን ማለት እዩ። فكيف تتخذونهم أولياء፣ ከመይ ጌርኩም ሲ ንዕኦም ሲ ኣውልያእ፣ ያዕኒ ወሊ ማለት ከም ረቢ ትሪኦ ማለት እዩ፣ ንዕኡ ኣውልያእ ትገብርዎም። وهم لا يشاركوا ያዕኒ في الخلق፣ ወላ ምስ ረቢ ምኽላቕ ኣይነበሩ፣ ወላ ምንም ዝመስከርዎ ነገር የለን። ስለዚስ ከመይ ገይሩ ንዕኦም ትኽተልዎም? እዚ ኸዓ ደሊል ማለት እዩ ዘርእየና በርዱ፣ እኑ ኣይ ዋሕድ ዝኾነ ብዛዕባ ሰማይ መሬት ብዛዕባ ዝኾነ ነገር ተዛረበ ሰብ ናይ ግድን ደሊል ካብ ቁርኣን ወሱና ዝተተሓሓዘ ተዘይኮይኑ፣ ካልእ ዝኾነ ሓንሳእ መሬት ንእሽተይ ሓዊ ኣያ፣ ፀሓይ ኣይብልዋ፣ ገለ ይብልዋ፣ ደሊል ዘይብሎም ዝቕበሎም ነገር የለን ማለት እዩ። ለኣኑ ንሕና ኣልሓምዱሊላህ ኣብ ቁርኣን ኩሉ ነጊሩና እዩ። ያዕኒ ንኣብነት ሕጂ እዚ ናይ ባሕሪ፣ ጨውን ጨው ዘይብሉ ባሕርን፣ ክልቲኡ ብሓደ ብጎኑ ብጎኑ እንድሕር ኮይኑ እንዳሃለወ ዘይተሓዋወስ፣ ስብሓንላህ፣ ሕጂ ንቀረባ ግዜ ፈሊጦሞ ዑለማእ ማለት እዩ። مرج البحرين يلتقيان بينهما برزخ لا يبغيان ኣብ ሱረት ራሕማን ዘሎ ኣይፈልጥዎን ነይሮም። ላኪን ስብሓንላህ ኣላህ ስብሓን ወተዓላ ቀደም ኣብ ቁርኣን ገሊፅዎ ማለት እዩ። ኣክተሺፎሞ ሕጂ ቀረባ ግዜ ማለት እዩ። ፍዕለን እቲ ባሕሪ እቲ ሕጂ እኳ ስኢሎም ከማን የርእይዎ በበይኑ፣ ስብሓንላህ፣ እቲ በይኑ እቲ በይኑ ኣብ መንጎ ከዓ ዝፈላልዮ ዘይተሓዋወስ። እዚ ኸልቂ ናይ ረቢ መን ኸሊቕዎ ብጀካ ረቢ ማለት እዩ። لذلك እዚ ነገር እዚ እኳ ዘይረኣዩ ዘይሻረኩ ሲ ከመይ ጌርኩም ንዕኦም ኣውልያእ ትገብሮም? فإننا نقول له إن الله ما أشهدك خلق السماوات والأرض، ولن نقبل منك أي شيء من هذا إلا إذا وجدنا دليلا حسيا لا مناص لنا منه، حينئذ نأخذ به، لأن القرآن لا يعارض الأشياء المحسوسة. ሕጂ ኣይ ዋሕድ መፂኡ ደሊል ዝብለና ማለት እዩ፣ ቁርኣን ምስ ምንም ተፈጥራዊ ስለ ዘይዋቃዕ ማለት እዩ። ሰማይ መሬት ኩሉ ረቢ ስለ ዝኸለቆ፣ ወቁርኣን ከዓ በርዱ ረቢ ናይ ረቢ ዘረባ ስለ ዝኾነ ስለ ዘውረዶ ፍጹም ኣይዋቃዕን እዩ። ስለዚ ምንም ኣይንጠራጠር ኢና። ዝኾኑ ከምዚ እዩ ሳይነስ ኢሉና፣ ከምዚ እዩ ፈጠረ ተበለና፣ እንድሕር ምስ ቁርኣን ዘይሰማማዕ ኮይኑ፣ ምስ ሓዲስ እንድሕር ዘይሰማማዕ ኮይኑ፣ ያዕኒ ምድርባዩ እዩ። ንምንታይ ዋጋ የብሉን። ለኣኑ ይኹኑ ወላ 10 ፈላስፋ ዳ ይኹኑ እምበር ረብል ዓለሚን ኣቐሚጥዎ እዩ ኩሉ። ስለዚ ስጋብ ልክዕ ምስቲ ቁርኣንን ሱናን ዝሰማማዕ ነገር ዘምፁልና ሽዑኡ ንቕበሎም ማለት እዩ። ኣማ ገይረ ዛሊክ ዋጋ የብሉን። وما كنت ኢሉ ማለት እዩ ኣላህ ስብሓነ ወተዓላ፣ الضمير في كنت يعود إلى الله عز وجل، وما كنت متخذ المضلين عضدا። ያዕኒ ረብል ዓለሚን ሲ ነቶም ዳሊን ዝኾኑ ሲ ሓጋዚ ኣይገበሮም። أي أنصارا ينصرون ديني. لماذا؟ لأن المضل يصرف الناس عن الدين، فكيف يتخذ الله المضلين عضدا؟ وهو إشارة إلى أنه لا ينبغي لك أيها الإنسان أن تتخذ المضلين عضدا تنتصر بهم، لأنهم لن ينفعوك بل سيضروك. إذن لا تعتمد على السفهاء ولا تعتمد على أهل الأهواء المنحرفة، لأنه لا يمكن أن ينفعوك بل هم يضرونك. فإذا كان الله عز وجل لم يتخذ المضلين عضدا، فنحن كذلك لا يليق بنا أن نتخذ المضلين عضدا، لأنهم لا خير فيهم. وفي هذا النهي عن بطانة السوء وعن مرافقة أهل السوء، وأن يحذر الإنسان من جلساء السوء ማለት እዩ። لذلك እዚ እንታይ እዩ ዝብለና ዘሎ? لأن الله سبحانه وتعالى እንታይ ኢሉ? وما كنت متخذ المضلين عضدا، ኣይ ሓገዝትን ደገፍትን ነቲ ዲነይሲ ኣይገበርክዎምን። መን እዮም እዚኦም? ነቶም ዳሊን ሙድሊን ዛሊሚን ዝኾኑ ማለት እዮም። ረብል ዓለሚን ኣይገበሮምን። ስለዚ فكيف፣ ከመይ ገይሩ ወዲ ሰብሲ ነዞም ደላል ሕማቕ መንገዲ፣ ትኽክል መንገዲ እስልምና ዘይኮነ ናብ ካልእ ዘወስዱኻስ ንዕኦም ተኸቲልካ ትኸይድ ወይ ንዕኦም ትድግፎም ወይ تنتصر بهم፣ ሓግዙኒ ኢልካ ንዕኦም ትሓቶም፣ ለኣኑ ንሳቶም ኣይጠቕሙኻን እዮም፣ ከጥፍኡኻ እዮም፣ መንገዲ ሕማቕ ክወስዱኻ እዮም። ልክዕ ከምዘይ ክንደይ ሽዩኽ ኣለዉ ዳሊን ዝኾኑ፣ ንኽንደይ ሰብ ኣህሊቖሞ ኣብ ዓለም፣ ንኽንደይ ሰብ ቀብሪ ከም ዝኣምን ገይሮሞ፣ ንዕኦም ከም ዝሰግድሉ ነቶም ሰባት ገይሮሞ፣ والعياذ بالله። እዚኣቶም ያዕኒ دعاة الضلال ይበሃሉ። ንደላል ንሕማቕ ነቲ መንገዲ ሓቂ ዘይኮነሲ፣ መንገዲ ሓቂ እውን እኮ ዱዓት ኣለዎ። ናይ ግድን ኣብ ኩሉ ጠሪቕ ዳዕዋ ንሕማቕ ዳዕዋ ዝገብር ሰብ ኣሎ ማለት እዩ። ስለዚ ንዕኦም ተኸቲልና ንኸይንኸይድ ረቢ የጠንቅቐና ኣሎ ማለት እዩ። ረቢ ንዕኦም ዳዕውኡ ንኸፍልጡ ኣይገበሮምን፣ ንሕና እውን ክንጥንቀቕ ኣለና። لأنه لا يمكن أن ينفعوك፣ እዚኦም ኣይጠቕሙኻን እዮም፣ በል ክጎድኡኻ እዮም። ويوم القيامة ኸዓ እንኳን ዶ ንዓኻ ክነፍዑኻ ንነብሶም ከማን ኣይነፍዑን እዮም ማለት እዩ። فإذا كان الله عز وجل لم يتخذ المضلين عضدا፣ ያዕኒ ሙድሊን እዚኦም መታለልቲ ማለት እዮም። ክንደይ ሰባት መታለልቲ ኣለዉ፣ የታልሉ ሰብ። ከምዚ እንድዩ፣ ጥዑም ዘረባ ኣለዎም፣ ክልአት ኣለዎም። እዞም ሙናፊቂን ከዓ ክትሪኦም ደስ ይብሉኻ፣ ማሻኣላህ፣ ቁመቶምን መልክዖምን ዘረብኦምን ኣካይድኦምን ሽያካ ናሃቶምን ገለ ማሻኣላህ ኢኻ ትብል። لكن عند الله أسوأ الناس እዮም። ኣብ ናይ ረቢ ዓይኒ ዋጋ የብሎምን። እዚኦም ሸያጢን ወፍሳቅ እዮም። ናይ ኣዱንያ ብልጭልጭ ተኾኑ፣ ላኪን ኣብቲ ናይ መንገዲ ሓቂ ይኮኑን ተኸቲሎም ዝኸዱ፣ ኣብ መንገዲ ናይ ሸያጢን ስለ ዘለዉ፣ ንሳቶም እውን ንክንደይ ሰብ ስለ ዘጥፍኡ፣ እዚኦም ያዕኒ وإذا رأيت المنافقين تعجبك፣ ኣብ ኣያ ቁርኣን ከማን ገሊጹልና፣ تعجبك أجسادهم፣ ነብሶም ደስ ይብለካ ገለ ትሪኦ፣ ላኪን ሙናፊቂን እዮም። في النهاية في الدرك الأسفل من النار፣ ኣብ ጀሃነም ክኣትዉ እዮም። ስለዚ ሒዞምና ከይኸዱ ንዓኣቶም ክንክተል የብልናን ኢሉና ማለት እዩ። ወላ ንሸይጣን ወላ ነቶም ናሃቱ ተኸተልቲ ዳዕዋ ናሃቱ ዝገብሩ ክንክተል የብልናን ኢሉና። ولذلك لا خير فيهم፣ ኸይር የብሎምን። وفي هذا النهي عن بطانة السوء፣ ምስኡ ከዓ ሕጂ እዚ ኣኸቲሉ ይብለና ኣሎ። መዋዕልትኻ ኣገዳሲ እዩ። መን እዩ መቃርብትኻ? መን እዩ ጥዑይ ድዩ ኣይጥዑይ? ንሱ እውን ናብ ሕማቕ መንገዲ ክወስደካ ስለ ዝኽእል፣ جليس السوء والجليس الصالح ዝበሃል ኣሎ። ምስቶም ረቢ ዝፈትዎም ሰባት ተተቐራሪብካ እዩ ናብኡ ዝወስደና ማለት እዩ። ምስቶም ሕማቕ ረቢ ዝጸልኦም ሰባት ግን ክንቀርብ ከም ዘይብልና፣ وعن مرافقة أهل السوء፣ ሕማቕ ሱእ ዝኸዱ ሰባት ምስኦም ክንከይድ የብልናን። وأن يحذر الإنسان من جلساء السوء፣ ኮፍ መባህልትና ድማ መተዓልልትና መራኽብትና ከዓኒ ክንፈልጥ ኣለና። ለኣኑ እዚኣቶም ናብቲ ሓቂ መንገዲ ስለ ዘይወስዱ ማለት እዮም። ስለዚ ኣላህ ስብሓን ወተዓላ እንታይነት ናይ ሸይጣን፣ እንታይነት ናይቶም ናሃቱ ዳዕዋ ዝገብሩ፣ ናሃቱ ተኸተልቲ፣ መልክዖም ክቕይሩ ይኽእሉ፣ ኣስማቶም ክቕይሮም ይኽእሉ፣ ዓዲ ክቕይሩ ይኽእሉ። ላኪን ፊ ኒሃያ ንሳቶም ንሳቶም እዮም። ልክዕ ከምቲ ረብል ዓለሚን ዝበሎ፣ ንዕኦም ክንክተል ከም ዘይብልና ማለት እዩ። ምኽንያቱ ንዕኦም ተኸቲልካ ምኻድ ማለት ካብቲ ሓቂ መንገዲ ምውፃእ ስለ ዝኾነ፣ نسأل الله سبحانه وتعالى أن يرزقنا እቲ صراط المستقيم ኣፍሊጡ ክረዝቀና ኣብኡ ድማ ከትብተና ረብል ዓለሚን። ምኽንያቱ እዚ እዩ፣ እዚ ኣያ እዚ 50ን 51ን ገሊጹልና ኣብ ሱረት ልካፍ ማለት እዩ። نسأل الله سبحانه وتعالى أن يتقبل منا وأن يخلص أعمالنا وأن ينقي قلوبنا ويسلم ويصلي على نبينا محمد وعلى آله وصحبه أجمعين. اللهم صل وسلم على نبينا وحبيبنا محمد صلى الله عليه وسلم، كما صليت على إبراهيم وعلى آل إبراهيم إنك حميد مجيد، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.